ከመይ ሓዲርኩም? ይኩን ሓደርኩም። ኣዛሚት ከዳ? ኣይኣተወትን። እዋ፣ እዛ ሰብ እዚኣ ተብዝሐላ ዶ ሓቀይ? ኣነ ክንደይ መዓልቲ እየ ክሽፍነላ? ያ ሚካል፣ መጀመርያ እንታይ ኣጋጢምዋ ፍለጢ። ባዕላ ትፍለጥ። ዘጋጠመ ኣጋጥማ ንዓይ ጉዳይ ኣይኮነን። ዋ፣ ኢሂ ሚኮ፣ ካብ መዓስ ደኣ? ኖ፣ ኖ፣ ንሳ እኮ ዋላ ሓንቲ ተጋገየትን፣ እቲ ጌጋ ናተይ እዩ። ንስኺ ደኣ ከመይ ኢልኪ? ኣብ ክንዲ ጉድለታትና ሸፈንኪ? ሓቃ ኣላ፣ ንስኺ እንታይ ጌርኪ? ክንዲ ንዓምና ዘመኽንኽላ? እሞ ንሱ እንዲ ደኣ ጌጋይ። ንሰብ እኮ ልዕሊ ዝግብኦ ሓለፋ እንድሕር ጌርካሉ ኣብ ርእሲኻ ይሸይን። ሚኩ፣ እዛ ኣብ ርእሲ ምሻን ዝበልክያ ብቐጥታ ንዓይን ንዑስማን ኢና፣ ምሽ? ያ ውሌድ፣ ናይ ነብስኻ ግበር። ወባዕዴን ርኢኻ ኣለኻ፣ ኣነ ነሃኢየን ደንጉየ መጺአ ኣይፈልጥን እየ። ወዳሕራይ ከኣኒ ዝኾነ ሰብ ከመኽንየለይ ወብድንጋጺኡ ክነብር ኣይደልን እዩ። ኖ፣ ኖ፣ ኣቡ ዑመር ዓርከይ ኣይተረዳእካን እኮ። ሚካል ኣብ ርእሰይ ትሸኑ ምባላ እኮ ንዓይ ንዓኻ ማለታ እኮ እዩ። ተሰበ፣ ሰራሕተኛ እዚ ትካል ንስኻን ዑስማንን ጥራይ ዲኹም? እየ፣ ንሕናኸ? ዋይ፣ ንስኻትክን ደኣ ዘይከውን ከመይ ጌርክን? ንስኻትክን ደኣ ኣብ ርእሲ ኣነ ሓሰብክኖ ኣብ መንኮባ ክትፍርሽሖ። ኣታ ኣላገጸ የለኹን። ደሓን፣ ድሕሪ ሕጂ ብሕጊ ኢና ክንከይድ። ኣየምኽን ወላ ኣይሸፋፍን። ከምታ ኣብዛ ስራሕ ክትኣትዉ ከለኹም ሓወቦይ ዘፈረመኩም ብኣይ ኢና ክንከይድ። ሚኩ፣ ጠረፍ ሕጊ እኮ የለን። ያ፣ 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 ሕጊ እኮ ፍሌክሲቢሊቲ እዩ። ግና ከም ሄለን ደይኮነ ከምዚ ከማይ። ዕጽፍጽፍ ከም ስልኪ፣ ጥውይውይ ከም ትኪ። እንታይ ኢልካ? ከማኹም ሰሚዐ። ደሓን፣ ደሓን፣ ደሓን። ንሰራሕተኛ ሸለል ምባል ኣብ ምንዕዓቕን ምድፋርን ከም ዘብጽሕ ሕጂ እዩ ተረዲኡኒ። ግና ሚኩ፣ ሎማዓንቲ እኮ ቀዳም እዩ። ዋ፣ እሂ እሞ ቀዳም ኣይመጽእን እየ ኢላትካ ዶ ነይራ እያ? ኖ፣ ኖ፣ ኣብቲ ካልኣይ ስራሕ እምበር፣ ማለተይ ኣብ ፕሪ ዌዲንግ ከም መሓዛ ተኻርያ ከይትህሉ ኢለ እየ። ኣታ ሰብ፣ ስነ ስርዓት ግበር ሓራይ። ሰብ ተሰሓቐካ ስእልካ ኣይተብዝሓዮ። ኣቲ ስቕ ክተብዝሕዮ ዘለኺ። እዚ ትካል እኮ እንዳ ዓለቡኽ ትካል ኣይኮነን። እወ፣ ደሓው እባ እኮ። ኣታ ትም በል እሞ። በዚ ናይዚ ትካል ሕጊ ጥራይ ዘይኮነ፣ ዋላ ብሕጊ መንግስቲ እውን ትካላት ብልክዕ ግዜአንን ኣብ ግቡእ ከገልግላ ከም ዘለወን ሕጊ ኣሎ። ሚካል፣ መጀመርያ ኣበይ ጸኒሕኩ ክትሓትኒ እዩ ዝግባእኪ። ኣዚ ትዝዳ ፍሉጥ እንድዩ፣ ትማሊ ስለ ዘማሰኽስ ድቃስ ጸቒጥኪ ክኸውን። ኣይኮነን። እሞ ከም ሰብ ተዝበሎ እዩ። በጃኺ ኢለኪ ዲቪዛ ክቕይር ዓማዊል ከይመጹ። ብራቫ፣ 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 ብራቫ። ነብስኺ ጽቡቕ ተኸናኸኒ። ምኽንያቱ ጥዕና እቲ ካልእ ሃብቲ እዩ። ወይ ተስፋው ሓወይ፣ ወዲ ገዛውተይ፣ በየን ጸኒሕካ? እንድዒ፣ ኣበይ ከም ዝጸናሕኩ ጥራይ ደይኮነ ናበይ ይኸይድ ከም ዘለኹ ከማን ኣይፈልጥን። ከመይ ከለኻ? ኣለኹ ዴቲ። ኣላ ተስፋ። ዘይተቐብረ ዘሎ መስሎ፣ ጨጓር ከልብስ ኣሎ እንዳበልዎ መተኮ እዩ። እንታይ ደኣ ስራሕና ትመጽእ ነርካስ ጠፊእኻ? ኣበየናይ ስራሕኪ? ንስኺ እኮ ንፍዕቲ ኢኺ። ሱፐርማርኬት? ኣብቲ እንዳ ክዳውንቲ? ዶስ ኣብቲ ብነጻ ንደቂ ዘኽታማትን ድኻታትን ተምህርሉ መዋእለ ህጻናት? ደሓር ከኣ ንስኺ እኮ ንፍዕቲ ቀባኢት ኢኺ። ነዚ ክገብር ግን፣ እዋእ፣ ክንደይ እየ ጽዒረ፣ ደኺመ፣ ለፊዐ፣ ኣብ ስደት ከይደ፣ ደም እኳ ኣርሂጸ። በቃ፣ በቃ፣ በቃ! ዋ፣ እንታይ ደኣ ሓን ተበልኩኽስ ራን ትብሊ? ኣይተረዳእካን። እ? ነዚ ክገብር ተማሂረ፣ ብሓዊ ተለብሊበ፣ ብቁሪ ከርዲደ ስለ ዘምጻእክዎ እየ እታ ተስፋመይ። እፈልጥ! ሸዊት ዕፉን እኮ ምስ ተጠብሰ እዩ ዋግኡ ዝውስኽ። ወዲ ሰብ ድማ ብሽግርን መከራን ምስ ሓለፈ ልክዕ ከም ዝተጠብሰ ሸዊት ዕፉን እዩ ዝኸውን። ኖ ኸኣ ኩሉ ምገበኪ። ኣብቲ ካንሸሎና እንድያ ሓንቲ ጓል 30 ዓመት ትኸውን ጓል ዓሪፋ ሓዲራ። እውይ። እታ ጎረቤትኩም፣ እታ ጽብቕቲ በዓልቲ ሓዳር። እወ ንሳ። ቅድሚ ሳልስቲ ተጸሊኡኒ ኢላ ሕክምና ውዒላ። ብድሕሪኡ ኸኣ ሕጅስ ሕሽኒ ሓወይ እንዳበለት ከኣ ሎሚ ወጋሕታ ዓሪፋ ሓዲራ። እወይ ኣነ ጓለይ፣ እወይ ኣነ ጓለይ፣ እወይ ኣነ ጓለይ። ኣቲ ውላድ ከለውዋ ዶ? ዘይብላ። ኣይ ንሱ እንድዩ ደኣ ነዚ ኩሉ ሰብ ሕዚንዎ ዘሎ። እዋይ፣ እዋይ ቅጽፈት፣ እዋይ ሞት። ኣይ፣ ብዘይ ሕጊ ሓሊፋ። ኣይ ጓለይ። ውይ፣ ኣይ እዚኣ እንድያ ደኣ ክልተ ሞት ትበሃል። እወ፣ ሰብ ተወሊዱ ደኣ እሞ መዓስ ሞይቱ ትበሃል ኮይኑ። እወ፣ ንወዲ ሰብ ደኣ ደይ ውላድ ይሓድጉ እምበር መዓስ ነባሪ ኮይኑ። እወ፣ ሰብ ደኣ ተወልደ ማለት ሞተ ማለት እንዳኣሉ፣ ሓድጊ ውላድ ተገዲፉ ግን ሞተ ደይኮነስ ተወልደ፣ ሰሰነ ንብሎ። ኣንታ እንታይ ኢኹም ትብሉ ኣለኹም? ነቦይ ተወልደ ንሰሰን ጓሎም እንዲኹም? ኣታ ስቕ በል። ሰተማህቡን እንጣጢዕ ንዘርእ ኣለና። ሎሚ እኮ ኣብዘን ምዕቡላት ሃገራት ሰብ ድሕሪ ሞይቱ ውላድ ገዲፉ ዶ ሓሊፉ ኣይኮነን ዝበሃል። እንታይ ደኣ በሃል? ኣብ ምዕባለ እዛ ዓለም እንታይ ኣበርኪቱ ሓሊፉ ዝብል ሕቶ እዩ ዝቐርብ። ዋ፣ እንታይ ትብሊ ኣለኺ? ዓለም ደኣ ባዕላ ዘይትፈልጥ። ያ ትርሓስ፣ ንዕባ ንዘረባ ናይ ሚኩ ጽቡቕ ጌርኪ ኣስተውዕልሉ። ሓቅኻ። ኣብተን ዝማዕበላ ሃገራት እዛ ሚካ ዝበለታ ሕቶ ስለ ዘላ እኳ እዮም ብምዕባለ ተወንጪፎም ዘለዉ። ሰብ ድሕሪ ሞቱ ብዝሰርሖን ዝመሃዞን ጥራይ ዝዝከር እንድሕር ኮይኑ፣ ግድን እዩ ኩሉ ሰብ ከሎ ዝበልዓሉ፣ ምስ ሞተ ከኣ ዝዝከረሉ ስራሕ ክምህዝ ዝግደን። እወ፣ ኣብ ኣፍሪቃ ግን ብብዝሒ ምውላድ መንፈዓት ዝመስሎም ኣይሰኣኑን። ኣታ ንስኻ ከመይ ዲኻ? ትዕዝብትኻ እኮ ማራ እዩ ዝገርመኒ። ናይ ሻሂ ዶ ክበካ? ኢሂ፣ ስለ ዝነኣድኩኺ፣ እቶም ወላ ሓንቲ ዘይብሎም ክነሶም ዝነኣድካዮም ንሶም ይሃቡ እምበር፣ ንስኺ ደኣ ደይ ናትኪ እየ ሂበኪ። ኣውሒደልኪ እኳ። ተስፋሲ። ፈረኩ ኢኻ ትገርመኒ። ስማዕ እንዶ፣ ወላ ሓንቲ ዘይብልካስ ተኣብየኒ። ኣንታ ገሊኦም እኮ ነዛ ዘይትጠቅም ክረኽቡ ክብሮም ኣብ ዋጋ ዕዳጋ የእትዮም ዘይኮንካዮ በሊኦም ክዋጢርካ ድውዕሉ። እወ፣ ሃብቲ ወይ ዝና ዘለዎ ሰብ ኩሉ ይግደሰሉ፣ ይሰግደሉ፣ ሓጺዱ ኮፍ ኣብሎ፣ ከይተኣዘዘ ይምእዘዞ፣ ይድውለሉ፣ ደሃይ ይገብር። ሃብትን ዝናን ምስ ጠፍአ ግን ኩሉ ኣልዋንጣ ብግልባጥ እዩ ዝኸውን። ብልክዕ ኣይተጋግኻን። ሃብትኺ ንግዝያዊ ክብሪ ዘይኮነ፣ ከምዚ ንስኺ ትገብርዮ ዘለኺ፣ ንዘኽታማትን ድኻታትን ጥዕና ዘይብሎምን ኣውዕልዮ። ወትሩ ክትዝከሪ ኢኺ። ኣብነት ማርያ ተሬዛ ድማ ሰዓቢ። ንሃገርኪ ድማ ብቕብኣታትኪ ምስ ዓለም ኣላልያ። ምስ ዓለም! እንታይ እሞ፣ ኣምላኽ እንድዩ እሞ ኩሉ ሂቡ ውላድ ከሊእኒ። ሱቕ በሊ፣ ሕማቕ። ካብ ኣደ ውሑዳት መሕደሪት ኣሽሓት ገይሩክሲ ከተማርርዮ? ኣቲ በዓል ንሕና እኳ ዘይወቐስናዮ። እምበርከ ውላድ የብልክን ድዩ? ኣታ ተስፎም ሓወይ፣ ደይ ወለድኩ? ሱቕ በሊ። ነቶም ኣብቲ ዝሃነጽክዮ መዋእለ ህጻናት ብነጻ ተምህርዮም ዘለኺ ደርዘናት ቆልዑኸ ደቅኺ ኣይኮኑን? እቶም ደቂ ዘኸታማትን ድኻታትን ገገዝኦም ከይድኪ ወርሓዊ ደመዝ ትኸፍልዮምከ? ከም ስድርኦም ኣይርኢኽን? ማማ ይብሉኽን? ንሱስ ሓቅኻ። ኣነ ነቦይ እንታይ ገይረሉ? ደይ ኣቦቱ ጽሉል ከም ዝበሃል እየ ገይረዮ። ንኸዕብየኒ ኸርተት ኢሉ፣ ሕጂ ድማ ደልዩ ንኽእርንበኒ ኸርተት ትብል ኣሎ። ዋ፣ ተስፎም ከምኡ ትበል። ንስኻ ዶ ጽሉል ኢኻ? እንታይ ደኣ እየ? እንታይ እየ ኣነ? ኣነ ሰሪሐ ኣቱ? ኣነ እንትርፎ ክሕገዝ ንመን ይሕግዝ? እትረፍ ንሰብ ክህብ ናተይ ዝብሎ ንብረት ኣለኒ ድየ ኣነ? እንቋዕ ደኣ ኩላትና ሓደ ኣይኮንና። ካይደ በሊ። مع السلامة። ስምዑ እንዶ፣ እሞ ሰብሲ ስለምንታይ ደኣ ዝወልድ? ስለ ዝምርዖ። ዋ፣ ኣንታ ሰተ እዚ ኣመላልሳ ስበለካ ኣሎ። ንምንታይ ኢኻ ንኹሉ ሕቶ ብላግጺ ትምልሶ? ጽብቕቲ ሕቶ እኮ እያ ሓቲታ። እ? ጽብቕቲ ሕቶ ኢልክያ? እዚኣስ እምበኣር ምስ ሕቶታት ትጽብጸብ እያ። እሞ ሃየ እንዶ ደኣ መልስያ። ዋ፣ ውላድ ደኣ ምስ ኣረግካ ምርኩስ ምስ ሓዝካ፣ ሓሚምካ ዓዲ ውዒል ምስ ኮንካ፣ ከምታ ንስኻ ተኻናኺንካ ዘዕበኻዮ፣ ንሳቶም ድማ ብጊድኦም ኣብታ እርግናኻ ተኻናኺኖም ይኣልዩኻ ግዲ። እወ፣ ከምኡ ስለ ዝኾነ እንዲ ደኣ፣ ደቅና ኣብ ተስካርና፣ ባላንችና ወይ ከኣ ፍሕኛ ከይነፍሑ ኣብ ንእስነትና ወሊድና። ጽባሕ ንኽናብዩኻ ቆልዑት ትወልድ እንታይ ዓይነት ዘረባ ኢኽን ትዛረባ ዘለኽን? ኣብ ወሪድ ዘረባ እዚ ሰሚዕክን ኣለኽን? ናይ ድኹማትን ርእሲ ምትእምማን ዘይብሎም ሰባት ናቶም ኣተሓሳስባ እዩ እዚ። እሂ፣ ንሕና ንወለድና ተኻናኺንና ኣእሪግና ኣብታ ጉድጓዶም ከኣ ኣእቲናዮም። ዋ፣ ጽባሕ ንግሆ ከኣ ደቅና ንዓና ከምኡ። ኦሆ። ኣነስ እሂ፣ ምስ ኣረግኩ ንኽኣልዩኒ እየ ደቀይ ወሊደዮም። ኣይደኣኸ። ምሽ ኢለኩም፣ እ? ሰብኣያ ከም ስታላ ንኸስብሓ ኢሉ ከም ደይተመርዓዋ ስለ ትፈልጥ እኮ እያ ትወልድ። እንታይ ደኣ? ኣይበልኩን። ኣነሲ እንተኾይንለይ ንደቀይ ዝውረስ፣ ኣብ ግዜ እርጋነይ ከኣ መናበርየይ ዝኾነኒ ኣቐሚጠ ንእርጋነይ ይቕበሎ እምበር፣ ንደቀይስ ዝበላዕኩሞ ምለሱ ክብሎም ኣይምነን እየ። ዋ፣ ለለ፣ እዚ እኮ ክቡር ኤርትራዊ ባህሊ እዩ። ከምቶም ጸዓዱ ምስ ኣረጉ ደቆም ናብ እንዳ ኣረጋውያን ዝድርብይዎም፣ ከምኦም ክትኮኒ ትምነዪ ኣለኺ? ሓቅኻ፣ ኣዝየ ንፋስ ዞም ጸዓዱስ እባ ኢልከየና። ንሳቶም ደኣ ንወለዶም ይትረፍ ኣብ ግዜ እርጋኖም ክኣልይዎምሲ፣ ምስ ሞቱ እውን መንግስቲ ምስ ቀበረሎም፣ እቲ ዝጠዓየ ውላድ ኣብ ዝጠዓሞ ግዜ ኣብ መቓብር ከይዱ ዕምባባ የቐምጥ እንድዩ ዝበሃል። እወ፣ እንታይ ደኣ እሞ፣ ሰብ ተሞይቱ እኮ ሞይቱ እዩ። እንኮሎ ኢኻ ትገብረሉ እምበር፣ ምስ ሞተ ንሳምንታት ወይ ንኣዋርሕ ነቲ ንኽመውት ዝተፈጥረ ሰብ ንምንታይ ሞት ብዘስምዕ ኣተሓዛዝና ንምንታይ ኢና እሞ ንሓዝን? ጠይብ፣ ከይወለደ ሞይቱ። መላኪ ንሃገሩን ንዓለምን ገለ ዓይነት ምህዞ ምሂዙ ሓሊፉ እዩ። እዚ እዩ ሓድጊ ገዲፉ ዝበሃልሲ፣ ከምኡ ድዩ ባህላኹም? ብልክዕ ተረዲእካኒ ኣለኻ። እዛ ንነብረላ ዘለና ዓለም እኮ ከም ዘላቶ ኣይኮነትን ተፈጢራ። ሳላ ብሉጻት ደቃ እያ ኣብዚ ደረጃ በጺሓ ዘላ። እወ፣ እቶም ኣብዚ ደረጃ ምዕባለ ዝበጽሕዋ እዮም ከኣ እናተዘከሩ ዝነብሩ እምበር፣ ኩሉ ተወሊዱ ዝሓለፈ ዶ ደኣ ዝከር እዩ? ይንታ ደሓን ዲኻ ደኣ ብምድዋል ትንፋሰይ ኣሙሊቕካኒ ደሓን ዲኻ? እንታይ ክድሕን ደኣ ሕጂ ኸኣ እቲ ወደይ ተኣሲሩ? ወዲ ኣይታኸ? መን ወድኻ እታ? እታ እቲ ምዕባያ ነታ ሕሳስ ልደ። እምበሪ እቶም ክልተ ደኣ ርኢኻ ኣለኻ። ዋ፣ ካልእ ገበን ገይሮም ስጋዕ ዝምለስዋሲ፣ ዋ፣ ፍርዶም ወዲኦም ክወጹ ቀሪቦም እንድዮም። እንታይ ትብል ኣንታ? እንታይ ከ ገይሩ? እንታይ ፈሊጠልካኒ ኢኻ? ሰኺሩ ተባኢሱ ስኒ ሰብ ሰይሩ ኢሎምኒ። ትድበኒ! ዓመት ኣብዛ ርእሱ ኣላ። ኣታ ናይ ዓመት ኣይኮነን ዋላ 3 ዓመት ይደቕድቕዎ። ኣነ ዘዛርበኒ ዘሎሲ እቲ ነቲ ስኑ ዝተሰብረ ቆልዓ ኣቦኡሲ ነግራም፣ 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 ሓደ ነግራም ኢሎምኻ። እዋይ፣ እሞ ሕነ ወዱ ንዓኻ ስንኻ ከይሰብረካ ኢኻ ፈሪሕኻ? ከምኡ ተዝኾነለይ ምሓሸኒ። ወይ፣ እኒ ተስፋ ክበካ ኢለ እየ እምበር፣ እ? ንማዕደ፣ ንስኻ ደኣ ከም ዝሓጎጎ ግራትስ እንታይ ኣስናን ኣለካ እዩ ስና ክትዓድም? ኣታ ኣነ ይላገጽ ኣይኮንኩን ዘለኹ። ኣይ፣ ሕራይ እሞ እንታይ ኢኻ ኮንካ? ኣነሲ እታ ናይ ቃል ኪዳን ወርቀይ ከማን ሸይጠ ዝበላዕኽዋሲ፣ ሕጂ ወርቂ ስኒ ግበረሉ ተኢሎምንስ እንታይ እየ ዝገብሮ? ካበይ እየ ከምጻሉ? ክንደይ ስናን ድዩ ስኢንዎ? እንታይ ፈልጠሉ ኣነ ምስኡ ዶ ነይረ፣ እቶም ኣዕሩኽ ወደይ ግን እንታይ ይብሉኒ ኣለዉ መሲለካ? ክልተ ቆሎ ስኑስ ኣብዛ ኢዱ ኣዕሚኽዎ ኢሎምኒ። ዋ፣ ዋ፣ ዋ። እሞ እንድሕር ክልተ ስናን ኣብ ኢዱ ኣዕሚኽዎ ደኣ ክንደይ ኣውሒጥዎ ኣሎ ማለት እዩ? እንታይ ኢኻ ንስኻ ክንዲ ተጸናንዓኒ መሊስካ ተጨንቐኒ? ኣነ ድየ ንስኻ እንዲኻ? እንድሕር ክልተ ስናን ኣዕሚኽዎ ተኢልካ እኮ፣ ካልእ ብድሕሪኡ ከኣ ኣሎ ማለት እኮ እዩ። ኣንታ ኣነ ዝተነቓነቐ ከይህሉ እየ ዝብለካ ዘለኹ። ምንቕናቕ ደኣ እሞ ናይ ግድን ከም ትሑዝ ሓዞ። እ? ማስክ፣ ኣታ ከምዚ ገይሩ እንድሕር ሂብዎ እኮ ርኢኻ ኣለኻ፣ ክልተ ምዉታት፣ ክልተ ቁሱላት ገይሩ ኣሎ ማለት እዩ። ኣታ እንታይ ገይረካ ኢኻ ተፈራርዓኒ? ኣታ ኣነ ርኢኻ ኣለኻ፣ ብኸቢድ ክትዳሎ ደልየ እየ እምበር፣ ሃንደበት እንድሕር መጺኦም ተተዛሪቦምኻ ልብኻ ሰተት ተበለትካ። ስማዕ እስኪ፣ ኩሉ ነገር እባ ተረሳዕ እዩ። እንታይ ማለትካ እዩ? እንታይ ኢልካ? ዋ፣ ክልቲኦም ደቅኻሲ እቲ ሓደ ሰብ ቀቲሉ፣ እቲ ሓደ ከኣኒ ፈጊሩ ሰሪቑ ኣብ ቤት ማሕቡስ ዶ ኣይኮኑን ዘለዉ? ሕጂ ነዊሕ ስለ ዝገበረ ዲኻ ረሲዕካዮ? ሓቅኻ፣ ኣዕሪፈ። ደሓር ከኣ ንሕጂ ኢኻ እምበር እዚ እኮ ተለማዳይ፣ ክትለምዶ እኮ ኢኻ፣ እዚ መጀመርያኻ ኮይኑ። ከምኡ ተዝኸውን ምሓሸኒ፣ ኣነ ግን ከምዚ ናትካ ኣይክእሎን እየ። ስቕ በል፣ ፈለማ ኣነ ከምኡ እየ ዝብል ነይረ። ደሓር ግን ርኢኻ ዘይልመድ የለን፣ ኩሉ ተለሚዱ። ደሓር ከኣ ስማዕ እስኪ፣ እስኻ ንመን ኢኻ እስኻ? ደቅኻ ሓደሽቲ ተኣሰርቲ ድዮም? ካብ ኣብ ገዝኦም ኣብ ቤት ማሕቡስ እንድዮም ዝቕመጡ ግን። ስቕ ከም ደቅኻ ኣይንሕሸይ ንሓምቆ። እሞ ከማይ ዝወረደካ ከኣ ተቐቢልካ ኣስተሓምል ይብሉ በዓላቶም፣ ኣስተሓሚልካ ስቕ በል። እዋይ ጉዳ። ኣንታ ነዘን ኣስናነይ እኮ ዓጽሚ ስኒ ዘይገበርኩለንሲ ሕጂ ንጓህና ኣዋርቕ ክገብረሉ። እዋይ ጥፋእ ዝበሎ ገንዘብ። ናይ ምንታይ ገንዘብ ዝቐርቀርካዮ ደለካ? ኣይ ዝቕርቅር ኣይኮነን ዝብላዕ ዘይረኸብና ዝቕርቀርካ። ኣነሲ ካብቲ ቁለቱ ንኢሎ ዝኣክዎ ገንዘብ እብለካ ኣለኹ። ስቕ በል። ዋይ፣ ንሕና ንጋር ነብሲ ኢልና ካብ ፈተውቲ ቤተሰብን ኣሕዋትን ኣኪብና ጋር ዝኸፈልና ከማን ኣየማረርናን። ንስኻ ግን ርኢኻ ኣለኻ ከምቲ ቀዳዊኻ ተስካር ኣሎ ለካሚኻ መርዓ ኣሎ ዝበሃል ብዙሓት ሰባት ርኢኻ ኣለኻ ምስ ኣዋጽኡልካ ኣፋረ ክትረክብ ትኽእል ኢኻ። እፍጠረለይ፣ እፍጠረለይ ይበልዎ ስላሴ። ኣታ ወዲ እዝግሄር እኮ ኢኻ፣ ኣታ ወዲ እዝግሄር። እዋይ፣ ግን ተጠንቀቕ እብለካ ኣለኹ። ተረፍ ተተረኺቡ ኣቐምጠን ኢኻ እብለካ ኣለኹ። ከይትበልዕ። ኣይበልዐን፣ ኣይበልዐን፣ እንታይ ኢለ ክበልዖ? ዋ፣ ስማዕ እንዶ፣ ንዝመጽእ ዘሎ ኣፋስጋ መግዝኢ በጊዕ፣ ንጉዚ፣ ንኻልእ ማልእ እባ ክኾነኒ ከቐምጠን እየ። ሄይ፣ ኣታ ጥዑይ ቆልዓ ከም ዝሓዝካስ ከምኡ ክትብል? ኣይ፣ ጾም ኣርባዓ ከይተወደአት ኣይክደግምን ድዩ ግዲ ገበን? ድሕሪኡ ኸኣ ርኾ ቁሎቱ ንኽትብል መን ክሕግዘካ ኢልካ ትሓስብ? ኣታ ክንደይ ይኸፍእ እቲ መልሓስካ? ጽቡቕ ዘይትምነ? ዋይ፣ ጥዑያት ቆልዑ ዘይብልካስ ጽቡቕ ክትምነ? ኣታ ናተይ ናትካን እኮ ንበይኑ እዩ። ኣብ ገዛስ ርኢኻ ኣለኻ፣ ሓደ ዕሽር ሕማቕ ዝበዝሑ ኸኣ ጥዑያት እዮም ዝጸንሑኻ። ናተይ ናትካን ግን ሓደ ዕሽር ለባም ዝበዝሑ ኸኣ ስድታትን ለያቡን። ባእ! ንኽገርመኩም ከ፣ እቶም ዝበዝሑ ፍላስፋታት፣ ሊቃውንቲ፣ ሳይንቲስት፣ ኤሌክትሪክ፣ ነፋሪት፣ መድሃኒት ወዘተ ምሂዞም ተባሂሎም ዝዝከሩ እምበር፣ ኣቦ ክስቶ ዝነበረ ንእገሊት ዝወለደ ተባሂሉ ዝዝከር ሰሚዕና ኣይንፈልጥን ኢና። እምበርከ ኣብ ትውልዲ ደኣ ሰባት ደይ ክሳብ ኣባሓጎና ኢና ንጽዋዕ። ድሕሪኡ ዘሎ ግን እናተረስዐ እናሃሰሰ ኸይድ። ሕጂ ኣነ ለምለም፣ በራኺ፣ ሓድጉ፣ ጻዕዱ፣ ቦኽረ ወዘተ። ግና ንጻዕዱ ይትረፍ ዶ ደቀይሲ፣ ኣነ እውን ካብ ዝዝክሮ ዝርስዖ በዝሕ። ጽባሕ ከኣ ንዓይ ከምኣ። ኣቱም ሰባት፣ ሰብ ምስ ሞተ፣ ኣብ መቓብር ምስ ተሰኽተተስ፣ ይዘከር ኣይዘከርስ እንታይ ይዓብሰሉ? እንተ ደኣ ዘኪርካዮሲ፣ ኣብ መቓብሩ ኮይኑ ሙቐት ዝስምዖ፣ ወይ ከኣ ፍሕትሕ ዝብል፣ ወይ ከኣ ይሕጎስ ማለት ድዩ? ዋይ! ኣንታ ሰብ፣ በጃኻ ብኣፍካ ሓዘልና። ለባማት ክዛረቡ ከለዉ ስቕ ኢልካ ደይትሰምዕ፣ ፍልጠት ዘይትወስድ። ስሙ ኣብ ልዕሊ መቓብር ዘስፈረን ከም እንስሳ ሞይቱ ዝተቐብረንሲ ሓደ እዩ ትብለና ኣለኻ? كلامك صح. وبعدين ርኢኻ ኣለኻ፣ ሰባት ስሞም ኣብ መዝገብ ክብረ ወሰን ኣመዝጊቦም ክሓልፉ ለይትን መዓልትን ይጽዕሩ። እዚ ካብ ምንታይ እዩ? ኦ፣ እሞ ሰተ፣ ንኽትዝከር ገለ ነገር ግበር። ኣይኮነን ግን ዒሉስ ካብ ምሟቱ ምጉታቱ ከይትበሃል። እዚኣስ ሓቅኹም። እንተኽኢልካ ብጽቡቕ ትጽዋዓሉን ብኣብነት እናተዘከርካ ትነብረሉ ስራሕ ሰሪሕካ ምሕላፍ ጽቡቕ እዩ። ሰብ ሓላፊ፣ ስም ተራፊ እኳ ዝበሃል፣ ደሓር ከኣ ሰብ እኮ ንኽዝከር ኢሉ ይትረፍ ጽቡቕ ሕማቕ ዝገብርስ መሊኡ እንድዩ። እሞ ሕጅስ ብውሉድካ ኣይትዝከርን ኣይትኽበርን ዲኹም ትብሉና ዘለኹም? ውሉድካስ ኣየጸውዓካን እዩ? የጸውዓካ እባ፣ ግን ክሳብ ትመውት እዩ። ኣቦ እቲ ውሩይ ደራፋይ፣ ኣደ እታ ህብብቲ ተዋሳኢት፣ ወለዲ እቲ ፍሉጥ ስፖርታዊ፣ ወለዲ እቲ ዶክተር፣ ወለዲ እቲ ሃብታም፣ ወለዲ እቲ ጅግና ወዘተ እንዳተባህሉ ዝዝከሩን ዝጽውዑን ከ ኣለዉ ምሽ? እወ ኣለዉ። ግና ብሰንኪ ደቆም ዝሕተቱን ዝዋረዱን፣ ኣቦ እቲ ሰራቒ፣ ኣደ እቲ ሓሳዊ፣ ወለዲ እቲ ውሩይ ገበነኛ ወዘተ እናተባህሉ ብምጽውዖም ዝሓፍሩ ከ የለውን? እዎው፣ እዛ ምኽሪ እዚኣስ ቀደም ክትከውን ነይርዋ። እምበር ሕጂ ደኣ ኦሮማይ ሓደ እግሪ ናብ ጉድጓድ ኣትዩ እንድዩ። ንስኻ ግን ኣታ ቆልዓ፣ ንርእስኻ ተጸሪፍካ ወለድኻ ምእንቲ ከይተጽርፍ፣ ካብ ሕጂ ንሓዋሩ ምእንቲ ብጽቡቕ ክትዝከር ጽቡቕ ስራሕ ሕሰብ ዝወደይ። እንታይ ደኣልኩም ደኣ ኩላትኩም ንዓይ ተሰቒልኩምኒ? ኩላትና ነነብስና ንፈትሽ። ኣንታ ስተ፣ ንስኻ ኢኻ ዝነኣስካ ዘለኻ። ንሕና ኸኣ መለበሚ ኮይንናካ ስለ ዘለናስ ልቢ ግበር ትበሃል ኣለኻ። እንታይ? መን እዩ ሰተ ልቢ የብሉን ዝበለኩም? እንዴ፣ ክልተ ጸላም ከብዲ ብዘይ ልቢ ስለ ዘለዎ እዩ መስለኒ፣ ዝጨረመ ጨሪሙስ ነቕ ኣይብልን'ዩ ኢኻ ትበሃል። ሕጂ እንታይ ኢኻ ተማኽረኒ? ብዛዕባ እንታይ ኢኻ? ኣንታ ብዛዕባ እንታይ ኢና ንዛረብ ዘለና? ምሳይ ደየለኻን ኢኻ። ብዛዕባ ስኒ እብለካ ኣለኹ። ብዛዕባ ስኒ ደኣ እሞ ባዕልኻ ቀደም ዘይገበርካዮሲ? ኣንታ ንስኻ እኮ ርኢኻ ኣለኻ፣ ካብ ኣስናን ንላዕሊ ግርጻንካ እኮ እዩ በሊሑ ዘሎ። ንስኻ ትቁርጥሞ ዓጽሚ መን ይቁርጥሞ? ዋ። ዋ። እንታይ ኢና ንብል? ዓጽሚ ጥራይ ክቕረበልካ ከሎ ዝወጽእ ኣስናን ብድሕሪኡ ኸኣ ስትይ ዝብል ኣስናን ኣብ ግርጻንካ ከይህሉ እኮ ኣነ ይጠራጠር እኮ። ኣታ ሰብ ኣነ ልላገጽ ኣይኮንኩን ዘለኹ። ደሓር ከኣ ንስኻሲ ጥዑያት ቁልዑ ስለ ዘይብልካ እዚ ናይ ኣጋጢሙ ዘሎ ጽባሕ ንግሆ ናባኻ ክመጽእ ስለ በጃኻ ግደፍ ሓግዘኒ እብለካ ኣለኹ። ብዛዕባ እቲ ስኒ ሰብ ዘጉረፈ ዕዳ ናይ ወድኻ ዲኻ? እወ። ኣነስ ንሰብ ኣጉሪፈ እሞ ስኒ ከይዓዲ ድማ ኣስናን ስለ ዘይብለይስ በጃኻትኩም ስኒ ኩኑኒ ኢልካ እንዶ ፖስት ግበር። ወይ ኣብ ኢንተርነት ኣብዚ ጎፋንድሚ ማለትካ ዲኻ? እዚኣ እባ ጽብቕቲ ሓሳብ ኣምጺኻ። ሰት። ጎፈንድሚ መጻወቲ ዲኻ ጌርካዮ? ዓበይቲ ጸገማት ዝፈትሐን ዝፈትሕን ዘሎስ ምዃ ብዓብዩ ዓብይ ግብረ ሰናይ። እዚ ወድኻስ ኢልካ ብጽጋብ ዝተፈጸመ ኣብኡ ኣቃሊሕካ ነቶም ዓበይቲ ጸገማት ዘጓነፎም ክትጫረቶም ዲኻ ደሊኻ? ኣንታ እሞ እንታይ ከም ዝገብር ጨኒቕኒ እኮ እየ ዝብለካ ዘለኹ። ትገብሮ ዶ ክነግረካ? ኣብቲ ዓበይቲ ፖስተራት ናይ ናይት ክለብ ናይ መርድእ ዝጥቅዕሉ ሰሌዳ ኣብኡ ከይድካ ከምዚ ጌርካ ተገይጽካ ተሰኣል እሞ ብድሕሪኡ ውው! እዚ ዶ ሓቁ እንድዩ ንባዕሉ መሕየኺ ዘይብሉሲ ከመይ ኣቢሉ መመንጨቲ ክህቦ ኢሎም ኣባኻ ንኹሉ ሰብ ጸይሩ ክሕግዘካ እዩ። ርኢኻ በል፣ ርኢኻ፣ ርኢኻ። እታ ቀንዲ ሓጋዚተይ ብኢዳን ብእግራን መጺኣ። እዋይ ዕድል! እዚኣ ዳኣ እታ ሃብታም መማህርተይ ዝነበረት እኮ እያ። ምሕረት፣ ምሕረት፣ ምሕረት! ሜርሲ፣ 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 ሜርሲ። ሶሪ፣ መን ኢኻ? ንዓይ ዲኻ? እወ ንዓኺ። ዋ ሜርሲ፣ ዋ ሜርሲ ለባም፣ ሜርሲ ለጋስ፣ ሜርሲ ሃያብ። ወገጊኽኒ ዲኺ? መስፍን እኮ እዩ መማህርትኺ ነበር። ዋ መማህርትኺ ነበር እንዳበልካ እባ መሰታይ ኣይትምሰል። ወይለ፣ ስማዕ እንዶ፣ ናይ ቤት ትምህርትና ዳይሬክተር ብብዝሒ ምትራፍካ ክላስካ ለቕልቆ ክብለካ ረሲዕካዮ ዲኻ? ሓቅኺ፣ ሓቅኺ። ብብዝሒ ስለ ዝተረፍኩ እስኺ ኣርኪብክና፣ እ? እምበር ርኢኻ ኣለኻ? እዚኣ ሕሳስ ልደ ናይ ክላስና እያ። ኮፍ በሊ፣ ኮፍ፣ ዋይ፣ እንታይ ኢኹም ደሊኹም? ቀልጥፉ ጥራሕ ቀልጥፉ። ኣነ በዓልቲ ስራሕ እየ። ከምዚ ናትኩም ተረይዐ ኮፍ ኢለ ዝውዕል ኣይኮንኩን፣ ሰሪሐ ዝነብር እየ። ዋ። ዋ። ኣንቱም ዲኺ ትብልዮ ዳ? ዋ፣ እሞ ኢልካ፣ ኢልካ። ዕድመ እኮ ገጢሞሞ እዮም። ወይላ። እዚኣስ ሓቅኺ። ኣነ ኸኣ ንዓይ እንዲ መሲልኒ። ኣንቲ ሜርሰይ፣ ሽግር ኣይትርከቢ፣ ሽግር እንድየ ረኺበልኪ። ንመን? ንዓይ ንሜርስስ ሽግር ረኺብካለ? ከምኡ ይኮነን። ኣነሲ ዕዳ፣ ዕዳ ረኺበ፣ ዕዳ ረኺበ። እወ፣ ሓቁ እዩ፣ ሓቁ እዩ። ርኢኺ፣ ሰብ ዘይብል ዕዳ እዩ ረኺቡ ኮይኑ። ወይለከ መዓረይ፣ እሞ ንስኹም በዓል ትካል እንዲኹም ዘይትኸፍሉሉ፣ ዘይትሕግዝዎ? ዋ፣ ናትኩም ዘይትገብሪ? ዋ፣ ንስኹም ከ ናትኩም ዘይትገብሩ? ሓቃ፣ ወይለ፣ ንስኹም ስምሽ ክነግረኩም ጸኒሐ፣ ናትኩም ዘይትገብሩ። ያቶም ኢለኒ። ሓቃ፣ ኣብቲ መንጠቢተይ እንዲ ኣትየ፣ እቲ ናተይ ዕዳ ከ መን ክረግጾ እዩ? ዋ፣ ዕዳ ዲኹም? ዕዳኹም ደኣ ባዕልኩም ትረግጽዎ እምበር መን ክረግጸልኩም? ተዘየለ ከኣ ትርገጹ። ጠፋና። ህዝብ በሎ። ወይለ፣ ሰብሲ ሰሪሑ ንሰብ ኮይኑ ንዕኡ ከኣ የቐምጥ እምበር። ዋ፣ ኣታ ዕዳ ፋ፣ ኣደ፣ ኣታ ንሕና ሓርሽ እንትኹም ንገብሮ ምግባር ክስእኑ? ኣስማ። ሓርሽ እንትኹም እኳ ተባሂልና። እዎ፣ ኣታ ፈራሪሕኩምና እምበር፣ ከምዚ ከኣ ኣሎ እዩ። ወከይፍ ዘይህሉ። ሎሚ ከም ቀደም፣ ያዕኒ፣ ቆልዓ ምስ ተወልደ ሓመዱ በሊዑ ዋላ ብዕድሉ ክዓቢ ዝበሃል ነገር የለን። ቅድሚ ምውላድካ ንደቅኻ ብምቾት፣ ብስነ ምግባር ጽቡቕ ጌርካ ክተዕብዮም ከም ዘለካ ኣቐዲምካ ክትፈልጥ ኣለካ። እዚ ኩሉ ጸገም ወለዲ ማዕረ ትሕዝቶኦም ስለ ዘይወልዱ፣ ኣብ ምዕባይ ደቆም ድማ ግቡእ ተራ ስለ ዘይጻወቱ እኮ እዮም። ሓመዱ በሊዑ ዓቢ ኢሎም ስለ ዝወለዱና እኮ እዮም ኣብዚ ሓመድ ፋጫና ዳሰተና ኣብ ሓመድ ደንገርግር ዘሎ ኣድጊ መሲልና ዘለና። እቶም ደቂ ጻዕራማት ከኣ ተማሂሮም ኣበየናይ ደረጃ በጺሖም ኣለዉ? እወ፣ ሰብ እኮ ውጽኢት ኣተዓባብይኡ እዩ። እሞ ብኸምኡ እዩ ሰብ ዝዘርኦ እዩ ዝዓጽድ ዝበሃል። እወ፣ እንታይ ደኣ? ማሸላ ዘሪእካ ዶ ጣፍ ይዕጸድ ኮይኑ? ኣታ መሸላ ግዳ እኽሊ። ዕንጉሎ ዘሪኦም ሜሎ ክቕንጥቡ ዝፍትኑስ ኣለዉ እንዶ። እዚኣቶም ፍሉጥ። በዓል መን ድዮም? በዓል ኣቦኹም፣ በዓል ኣቦይን እኮ። ኣንቲ ሜርሲ፣ እቲ ዕዳ እኮ ናተይ ኣይኮነን፣ ናይ ወደይ እዩ። ወደይ ሰኺሩ ስኒ ሰብ ስለ ዝሰበረሲ ንዓይ ክፈሎ ኢሎምኒ። ዋ፣ ኣታ ቁሩብ ሕፈር። ዋ፣ እንተ ዘይትንውንወንስ መን መጽደፈኒ ክበሃል ሰሚዕካ ዶ ትፈልጥ? ዝያዳ ብዙሕ ግዜ ሰሚዐ ኣለኹ። ምስ ምዕባይካ ጥፋእ ትብልከ? ዝሓፍተይ። ዝሓፍተ? ዋ፣ እንታይ ትኾን ብሓጎይ? ሕራይ ጓል ወደይ። ኣነ ዝብል ዘለኹ እዚኣሲ ንሕና ዘይኮናሲ ደቅና እዮም ብብዝሒ ዝብልዋ ክብለኪ ኢለ እየ። ኤግዛክትሊ። ሕጂ ልክዕ ተዛሪብኩም። ስለዚ ዕዳ ደቅኹም መሰረቱ ንስኻትኩም ስለ ዝኾንኩም፣ ስቕ ኢልኩም ጉሰዋ እምበር ኣይተማርሩ፣ ኣይተስተማስሉ። እንታይ ደኣ ኮንኪ? ትሕቲ ዕድመ ስለ ዝኾኑስ እቲ ዕዳ ንሕና እኮ ኢና ክፈልዎ ተባሂልና። እወ፣ ንሳቶም ዝኣበስዎስ ንሕና ንሕመሎ ኣለና። ንሶም ኣይኣበሱን። ንስኻትኩም ብስነ ስርዓት ዘየዕበኹሞምሲ ከመይ ጌርኩም ብስነ ስርዓት ክመሃሩ ትሓስቡ? ጥዑያት ዘየዕበኹሞምሲ ከመይ ጌርኩም ጥዑያት ክኾኑ ትምነዩ? ዋ! እወ፣ ንደቅኹም ፍሲ ርግቢት እያ ትሓቑፎም። ኣቲ እንታይ ዓይነት ዘረባ ኢኺ ትዛረቢ ዘለኺ? ርግቢት ከመይ ጌራ ትሓቑፎም ዘይወለደቶም? ሹር፣ እሞ ኣነ ንዘይወለድክዎምሲ ከመይ ጌረ ዕድኦም ዝኸፍለሎም? እሞ ድማሲ ስድርኦም ዝጸየቕዎም። ሓፋስ ጽፍዒት! እቲ ክንደይ መርዚ ዛረኽቢ፣ ከመይ ከመይ ክትገብሪ ዘለኺ፣ ክንደይ መርር እዩ እቲ ዘረባኺ። ኣንቲ ሜርሲ፣ እሞ ብጸጋኽስ ንተሸገረ ዓቕሉ ንጸወ ኣይትሕግዝን ኢኺ? ይሕግዝ እምበር። እዋ፣ ጸገም እኮ ምሳና እዩ ተፈጢሩ። መን ዘይሽገር? እሞ እዛ ጓለይ፣ ደይ ንሱስ ከምኡ እዩ ዝብለኪ ዘሎ። ኣነ ነቶም ዝሓመሙ መሐከሚ ንዝሰኣኑ፣ ሓደጋ ንዘጋጠሞም፣ ጠምዮም ዝብላዕ ንዝሰኣኑ ይሕግዝ እምበር፣ ከመይ ገይረ እየ ኣነ ብሰንኪ ሕማቕ ኣተዓባብያ ኣብ ገበን ንዝወደቑ ዝሕግዝ? ክሕግዝ ኣይኮነሲ ኣይድንግጸሎምን ከማን። ዋ። ዝተጸገመ ሰብ እኮ ከምኡ ሰብ እዩ ዝሕግዞ። ዋ፣ እቲ ጸጊቡ፣ ሰኺሩ፣ ስኒ ሰብ ሰይሩ ትብሎ ዘለኻሲ ወዲ ሰብ ድዩ? እወ፣ ወደይ እንድዩ፣ ናይ ወደይ ወዲ ባዕለይ። ኣታ ንቕንፍሲ ደቅኺ ከመይ ጌርኪ ክትሓቑፍዮ ምስ በላሲ እንታይ እያ እሞ ኢላ? ንሳ ደኣ ከከም ገጾም ኢላ። ስለዚ ክልቴኹም ሓደ ኢኹም ትመስሉ እሞ ንዕዳ ደቅኹም ከከም ኣማጻጽኡ ክፈልዎ። ወድሓንኩም። እንታይ ኢልኪ? ኣንበጣ! ቻው ቀናፍስ፣ ግዜ የብለይን። ኣምላኽ ከኣ ርኢኺ ጥሚት ምዃንኪ ስለ ዝፈለጠ እዩ ሃብቲ ሂቡ ውላድ ከሊእኪ። እውይ! ሓድጊ የብላን ድዩ? እሞ ንሕና ደኣ ኣይንሓይሽን። ካብዚኣ ንሓይሽን ፈረቓን ሓድጊ ኣልቦ። ሱቕ በል! ንመን ኢኻ ኣታ ኣድጊ? ኣድጊ ዘይኮነሲ ሓድጊ ኣልቦ ኢልዋ። ኣነ ኸኣ ንዓኣ ዘይኮንኩ ንዕኡ እየ ኣድጊ ኢለዮ። ንዕሞ። ዋ፣ ኣንታ እዞም ሕማት ኩሎም ናባይ ድዮም ተወዚዖም? ናይ ቅድሚ ሕጂ እቲ ክፍሎም ዲኻ ትብሎ ካፋ? እግሪ እግረይ እንዳሰዓበ ትንፋሰይ ኣምሊቑኒ። ሕጂ ድማ እዚ ቁርዲድ ኮይኑኒ። መስፍን፣ ነዚኣስ ሓድጊ ኣልቦ ኢልካያ? ሓድጊ ኣልቦ እንድያ እሞ፣ ሄይ፣ ውላድ ኣለዋ ድዩ? ነዚ ትዕነነሉ ዘላ ሃብቲ ዝወርስ ውላድ ኣለዋ? ንስኻ ኸ ሓድጊ ኣለውኻ? ዋ፣ ኣምላኽ ይመስገን፣ ሓሙሽተ ቆልዑ ሂብኒ ኣለዎ። ሓንጣልከ ኣድጊ ኣለውኻ ዶ? እባ ሓድጊ ኣለውኻ ዶ? ሓድጊ ዶ? ከምዚ ዝብሎ ዘለዉ ተኾይኑ ኣለውን ወይ? ክልቴኹም የብልኩምን። ነቶም ካብ ቤቶም ንላዕሊ ኣብ ቤት ማሕቡስ ዝቕመጡ ሰኽራማትን ሰረቕትን ገበነኛታት ደቅኹምሲ ኣብ ክንዲ ትሓፍርሎም ትጀሃርሎም፣ ኣብ ክንዲ ትደብንሎም ትትዕነንሎም ኣለኹም። ተስፎም ሓወይ፣ ንውላድ ከም ሓድጊ ዝሓስብዎ ብዙሓት እዮም። እዚኦም ከኣ ዝተሸበሩን ዝሰኸሩን እዮም። ግደፎም። ኣንታ ተስፎም፣ ሓድጊ ማለት እንታይ ማለት ድዩ? ኣድግን ሓድግን እኮ ተሓዋዊስኒ። ሓድጊ ማለት ዶ? ወይ። ወዲ ሰብ ድሕሪ ሕልፈቱ ንዓለም ዘበርከተላ ፍሉይ ምህዞ ዝዝከረላ እናተዘከረ ዝነብር ጅግና ማለት እዩ። እስከ ንስኻትኩም ነዘን ዝበልክወን ኣብ ነብስኹም ኣእቲኹም ስካን ግበርወን። እንታይ ኣበርኪትኩም ክትሓልፉ? ዋላ፣ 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 ዋላ ክሕዘካ ኣይከኣልኩን። ኣድጊ ካብ ምሟታስ ምጉታታ ክበሃል ሰሚዕካ ዶ? ወይ። ስለዚ ወዲ ሰብ ነዛ ዓለም ወላ ሓንቲ ከየበርከተላ፣ እኳ ደኣ ኣሻዃትን ሸኸም ሃገሮምን እንድሕር ደኣ ገዲፍላ፣ ካብ ኣድጊ ብምንታይ ይፍለ? ንስኻትኩም እኮ ኣይወለድኩምን። ክሎን ኢኹም። ሲንግል ዝነበርኩም ዝተባዛሕኩም ሕማቓት እኮ ኢኹም። እታ ንስኻ ከ እንታይ ገባርያ ኢኻ? ኣነ ደኣ ሕማቕ። ንሃገረይ ንህዝበይ ኮታ ንዓለም ሸኸም ዝኾንኩ ሰብ። ግና ኣነ ዘይከም ከማኻትኩም ሓደ ሕማቕ ንዓለም ይኣኽላ ኢለ ሕመቐይ ኣየባዝሖን እየ። ሕመቐይ ንደቀይ ኣየሰጋግሮን እየ፣ ሕመቕ ኣብ ደቀይ ኣይገድፈላን እየ እዛ ዓለም። ከምኡ ኣይኮንካን ንስኻ። ብውሕዱ ኸኣ መን ምዃንካ ትፈልጥ። ንሕማቓትን ንሰነፋትን ከማን መን ምዃኖም ትነግር በሊሕ ሰብ ኢኻ። ተስፎም፣ ንሕና እኮ ብውሕዱ ኣምሳያና ዝወለድናን ነቲ ኣምላኽ ብዝሁ ተባዝሁ ወምልእዋ ለምድር ዝበሎ ዝተግበርና ፍጡራት እኮ ኢና። ወይ! ምውላድ! እቲ ኩሉ ዝኾኖ ኣነ እኳ ብሕማቐይ ምኸኣልክዎ። ስምዑ እስኪ፣ ነዛ ዓለም እንታይ ሓድጊኹም ክትገድፉላ? ነቶም ከም እንስሳ ይነብሩ ከም ዝነበሩ ከይፈለጡ ዝሞቱ ሸኸም ሃገሮምን ህዝቦምን ዝኾኑ ደቅኹም። ኣንታ እንታይ እዩ ዝብለና ዘሎ እዚ? ተስፎም፣ እንታይ ትብል ከም ዘለኻ ከማን ክፈልጡ ይከኣሉ። ነዛ ዕድመ ንእስነታ ኣብ ትምህርትን ጻዕርን ዘሕለፈት እሞ ብዝደለበቶ ሃብቲ ንድኻታትን ጽጉማትን እትሕግዝ፣ ብቕብኣታታ ገይራ ንሃገርና ምስ ዓለም እተላሊ ፍጥረትሲ ሓድጊ ኣልቦ ክትብልዋ? ሓድጊ ኣልቦ! ኣንታ ንስኻ ናይ መን ኣባኳታ ኢኻ? ናይ ሓቂ! እሂ! ሓቂ ጸላዕላዕ ኢላትካ? ዋይ፣ እዚኣ ተሰሊጣትኒ። ሰሓቢ እስኪ፣ ሰሓቢ፣ ሰሓቢ። ፎርሳ። ዋይ። ደቅኹም ሞያ፣ ንስኹም ምያ ዘይብልኩም ትጠፍኡ ኣለኹም። ምውላድ፣ ምውላድ፣ ዝምውላድ ዝኾነ ዝኽእሎ። ኣታ ዒባ እኮ ሓሰኻ ድወልድ፣ ዒባ ንዒባ። እዚኣስ ሓቅኻ። ውላድካ ከርግመካን ከጽርፈካን ምስ መዕበይኻ ጥፋእን ከብለካ ይኽእል እዩ። ሞያኻን ጥበብካን ግና ኣየሕፍራኻን እየን። ንስኻትኩም ግን እምቢቲ ሴት እዮም። ባዶ እኩብ እዮም እዚኦም። ስምዑ እስኪ፣ ነተን ነዚ ተስተማቕርዎ ዘለኹም ምቁር ህይወት ዘምጽኣ፣ ሓድገይ ናጽነተይ ኢለን ማህጸነን በጃ ህዝበን ዝሃባ፣ ሃበርም ጀጋኑ ኣሓትኩምን ኣዴታተይን ከ? ሓድጊ ኣልቦ ዲኹም ክትብልወን? ተስፎም፣ ናይ ብሓቂ ረቲዕኻና። እዋይ ሕፍረት! ዘይከማና ኣብ ዓለም ንዘለኣለም ዘጸውዓኪ ሓድጊ ገዲፍኪ ኢኺ ክትሓልፊ። ካብ ወቐሳ ተማሒርኪ ኢኺ ምሕረት። እስኩዛ ምሕረት፣ ሜርሲ በል። ምሕረት! ለባም ክጋገ መራግእቲ ናይ ገድፍ ኣይትግበሪ እዩ። ናይ እንዳ መን ሜርሲ እዩ? ንስኺ ምሕረት ኢኺ። ምሕረት! ብጻዕርኽን ብጥበብክን ምሕረት ዝኣወጅኪ ኤርትራዊት! ኤርትራዊት! እንታይ ኢልካ ተስፎም ሓወይ? ንኽንዲ ጎቦ ቁም ነገርኪ፣ ብኽንዲ ፍረ ኣድሪ ሕመቕኪ ተፍርስዮ። ሽምኪ እኮ ክሳብ ዘለኺ ግልጽ መበሊ እዩ። ንኹሉ ግዜ ንወትሩ ዘጸውዓኪ ግን ስራሕክን ጥበብክን እዩ። ሓቅኻ ተስፎም ሓወይ፣ ኣቦይን ኣደይን ንዓይ ኮይነ ንሰቦም ክምሕረሎም ተመንዮም ዘውጽለይ ስም። ልክዕ ስም ይመርሕ ከም ዝበሃል፣ እቶም ለባማት ወለድኺ መልሚሎም ስለ ዘዕበዩኺ ንድኻታት ሓድጊ ወሊዶምሎም። ንስኺ ድማ ንሃገር ሓድጊ ኾንኪ ስምክን ስም ሃገርክን ተጸውዒ ኣለኺ። ኣንታ ተስፎም፣ እሞ ንሕናስ እንታይ ኢና? ነዛ ዓለምስ እንታይ ሓድጊ ኢና ገዲፍናላ ክንሓልፍ? እዛ ሕቶ ኩሉ ሰብ ንነብሱ ክሓታ ኣለዎ። ነዛ ዓለም ኣብ ልዕሊ መቓብሩ ዝሰፍር ህያብ ክገድፈላ ክኽእል ኣለዎ እምበር፣ ከማኹም ሕንጉጉታት ሓድጊ ክግደፈላ ነውሪ! ነውሪ! እወ፣ ካባኻትኩም ዝገደዱ ድማ ነዛ ዓለም ኣብ ክንዲ ሰናይ ግናይ ዘሪኦምላ ዝሓልፉ ኣለዉ። ስለዚ ነዘን ዝተረፋ ዕድሜኹም ንሰናይ ክትጥቀሙለን ግዜ ኣለኩም። ወይ ሓድጊ ኩኑ ወይ ሓድጊ ግደፉ። ወደሓንኩም። መዓ ሰላማ። እዋይ ቀብሪ ሓንጣል መዋረዘይ ሰብ ኮይና፣ ብደውና ተቐቢርና። በል ኣይንተዓነፍ። ከምቲ ዝበለና ንሕና እውን ንደቅና ክንምዕድን ሰናይ ሓድጊ ገዲፍና ክንሓልፍን ግዜ ኣለና እሞ ሃየ ንቀዳደም ንኺድ።